اسم نتي زلعلماوي فردها انبركخ بتي ملكوتاوي نزوراوي برهان انقد كالعلو عنا حسون دنوس أو عران تكيس زولو أو هيواتو من زي قدس زغنكو نايتي تغبال كرسي قرص عبنت بمساعد عفلو بي إنها وقعكم هو أملاقي عنا قبرنيا يهمو يغربن زي يولادو زي نزل ونጽሕቲ ድንግል ናብ ባርያኺ እቲ ቅልጡፍ ቃለት ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝጋላበጥ ክፉእ ሓሳባት ካባይ ኣርሕቕ እዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምን ኣላይታ ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ ወጎይታ በዛ ሰዓት እዚኣ በዛ ለይቲ እዚኣ እናዓሞ ብዘይ ሓጢኣት ክንሓድር ሓልወና ወኣምላኽ ኣቦታትና ንስኻ ብሩኽ ኢኻ እሞ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን ወጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትቦም ኣምላኽናን መድሓኒናን ተስፋ ኩላ ወሰናት ምድሪ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ረዳእኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምሕረትካ ንዘለኣለም ይነብር ወጎይታ ንዓይነ ተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንፀገኒ ወጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እፅሊ ኣለኹ ወጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ ኣምሃረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካ ንዘለኣለም እትነብርን ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለኣለም ዓለም ኣሜን ልዑል ጐይታ በኣኻ ምእማን ንስምካ ምዝማርን ሰናይ እሞ ምሕረትካ ብፀፅባሕ ሓቅነትካ ድማ ለይቲ ለይቲ ኣዘንት ኣለኹ ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊጡ ተንሥአ ብምስጋና ናብ ሰማይ ዝዓረገ ኣብ የማን ኣቦ ተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጐይታ ይቐርበለልና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ኦስሉስ ቅዱስ መሐረና ኦስሉስ ቅዱስ መሐረና ኦስሉስ ቅዱስ መሐረና ኦጎይታ ኃጢአትና ሓደገልና ኦጎይታ በደልና ይጸብጽበልና ኦጎይታ ኣበሳና ይቕረበለልና ኦጎይታ ንሕማት ስፋት ፀሓየ እሞ ምንቲ ቅዱስ ሚካኤልካ ፈውሶም ኦጎይታ ነቶም ዝመቱ ቦታትና ነዴታትና ንኣሕዋትና ንሓትናን ከዓ ነፍሶም ማዕረፍ ካብ ሓጢአት ንሱ ዝኾንካ ጐይታ መሐረና ካብ ሓጢአት ንሱ ዝኾንካ ጐይታ ርድኣና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ እሜን ኦጎይታ መሐረና ኦጎይታ መሐረና ኦጎይታ ባርኸና ኦጎይታ ብቑዓት በረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ከምቲ ሰማይ ከምኡ ድማ ይኹን ንዕለት እንጀራና ለመሃበና ንሕና ንዝበደልና በደሎም ከም ዝሓደግናሎም በደልና ንመጻዳ እንደገና ፍቃድ ኮይና ነገረ ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ እዩ ኣሜን። ማርያም
ونقف من سلام سلام لك له سجاع وندنقلي في እግዚአብሔር ዘዋትር ተሰራው ሰላም ለክ ነው ይስሪካ አንስ ብርክቲ ይፍረከ ዝምሩ ኦመታ ሰጋ እግዚአብሔር ይሳቀይ ኦብስ ደስ መልኪ ኃጢአትና ሰሪና ነፍጥ ወደ ኢየሱስ ክርስቶስ መንታና ምሕረት ለምንልና አሜን። ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንክ ወላዲተ አምላክ አደ ክርስቶስ ሰላም ለኪ ምእንተ ኃጢአትና ከሓድገልና ናብ ፍቁር ወድኺ ጸሎትና ዓርገልና ንሓቀኛ ብርሃን ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነብስና ሓሊጉ ከመሕረና ናብ ጐይታ ለምንልና ኦ ቅድስት ድንግል ማርያም ወላዲተ አምላክ ንዘርኢ ሰብ ምንተ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸገወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ከሓድገልና ተዘከርና። ጸሎተ ሃይማኖት ኦ ኣደ ሓቀኛ ብርሃንና ክብረኪ ኦ ቅድስት ድንግል ወላዲተ አምላክ መድሕን ዓለም ስለዝወለድክና ንጽዮኻ ነፍስና ስለዘርሓናን ንመስግነኪ ኦ ጐይታና ንጉስና ምልሓናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንኣማኑኤል ንጉሶም ሰማዕታት ኣኽሊሎም ጻድቃ ንመልእታዊ ቤተ ክርስቲያን ጽንዓት ሓጥኣን ሕርገት ወሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርኸና አሜን። ናይ ሃይማኖት ጸሎት ኩሉ ዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወደ ኣብ ዋሕድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ መዓረ ዝኾነ ኩሉ ብኡ ዝተፈጥረ ብዘይካው ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ፣ ብኽብሪ ናብ ሰማይ ዓረገ፣ ኣብ የማነ ኣቡኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግሥቱ ወይ መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉ ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንድሕነት ሓጢአት ብሓንቲ ጥምቀት ንኣምን። ትንሣኤ ሙታን ንዘለዓለም ዓለም ዘይመጽእ ሕይወትን ተስፋ ንገብር። ኦ ጌታ ጸሎትና ሰሚዕኻ ኃጢአትና ሓደገልና። ክርያላይሶን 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 ክርያላይሶን
ላይሶን ክሪያ ላይሶን Krialaison, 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 Krialaison. ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ምሉኣት እየን ኦ ንኩሉ እትመልእ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ክህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኮን ዋኮ በከመ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ዋኩለከ አበሳንም ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጸልይ ብሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ወሃበና ንሕና ዝበደልና በደልና ከም ዝሓደግናሎም በደልና ሓሳና እንደገና ክፉ ኣድሕነና እምበር ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን እግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ፍሕና ስጋውን ነገር አደዚያት ተዋፊታ ሰላም ሰላም ለከለኹ ንስፈካ ንስብርቲ ፍረከርስዎም ርኹይ ኦም ተጸጋ እግዚአብሔር ምሳኽ እዩ ቆፍስት ደስ በልኪ ኃጢአትና ሰሪየልና ነፍቱ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓርቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግባእካ ሕጅን ንዘለኣለም ዓለምን ኣሜን አሜን ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካ ናብዝሓልና ኦ ኣብ ነፍሲ ወከፍ ሰዓትን ግዜ ናብ ሰማይና ምድርን ብክብረት ዝገለልካ ክርስቶስ እምን ኣምለኽና በዓል ነዊሕ ትዕግስትን ብዙሕ ምሕረትን ብሰናይ ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታቱን ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንፅፅበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትቕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበለልና ሂወትና ቃናዕልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና ውንስምር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉዕ ሓዘንን ስቅያት ትብርዳና በህልውናም ክንዕቆብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለዓለም ብሩኽ ኢኻ ኣሜን ኦ ጎይታ
بقعات ورنا مسجانا خمزيلنا خنصلي بسماء تنبر أبونا سمعي قدس من قصات نسا فقد كان طاب سمايكم دماء مدريقون معلت مجبنا بمحبنا نحنا بدرنا بردونكم تحلقنا اللهم بردنا نحسنا بدرنا كاب فاتنا نامبر أفتنا يتركونا مجستن حايدن كبرن زل علمنا تكايما أمين أوزتي ماريم بنايك تذكرين ملا سلام لك الله حنا غدا بلحي بشقاقون بلحي على جاجر تواد قويتا سراوي سلام لك الله نشغيك أنس برقيقي فراكر شون لغي أمر تسرقا جابير مساقي أوفست دس بركي حتى سريرنا نفتو ودخي إيسوس كريستوس من تانا محرات لمن لنا أمين لا تروا اكزيو مرتك بلعيلنا وبرعنا قسك لعيلنا بسنية مهرتك ذاعيوانا يا سريرتك زي سفسان اقرنا اكزيوم كلكوي وم كل ستت وتكفان بكمنا ببك قبل سلام مكريانا ومعك لك اسم لزنيسيت أنت تكل ميتة من قليك ونسجد لك سجد لك وسعد عباديك زيت اللبوس ما ملت ترانا حبيك أنت تسمعنا وتتصور لنا دكامان وتتقسنا ኃጢአተነ እስመ መሐሪ አንተ እግዚአብሔር አምላክነ ኣብ ሰማያት ነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ቅዱስ ገብርኤል ሰላምታ ሰላም ለክለኹ ብሕና ክድንግል ይኽእል ዝገባን ድንግል ኢኻ ደ እግዚኣብሔር ቤታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ በረማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ኃጢአትና ንኻድገና ነፍቶ ድረስ ክርስቶስ ምንታና ምሕረት ለመነልና አሜን። እስመ አንተ ክመ ወለብሔር ዘአስተርአይከ ውስተ ዓለም ከመ ትስክን ንጽባለ መያወይከ ወሊተኒ ለገብርከ ጸገኒ በትረ በለሰናያትከ እስመ አንተ ትሁብ ሰናያተ ለሕራንከ ወፍጽር መድኃኒተ ለሕዝብከ ወፈቂደከ ታሰሪ አሰራይከ ወመኑ አምላክ መሐሪ
وقدوس كماك وتسالنا بكما رسائلك وبكما بتعملاتك لمسس عبسان بهدو لك زبط لك مثله ومثل قدوس منفس سبحات ويز يزياني وهذا الفني ولا أعلم آمين ልትነበር አምላኽና ብመላእክት ትምስጋንን ትውደስና ቅዱስ ማደርካ ዝኾነ ደራሽክናቱ ዝዓደልካና ንስኻ ኢኻ ምስጋና ቅድስናኻ ንሓሰብና ሰርክ ምስጋና ክንፍልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማያዊ ምስጢርካ ነሳውዕል ሰናይ ጨና መዓዛ ብእምነት ሃበና ንኩልና ብዘይምጭናቕን ብዘይስዕረትን ብዘይማዕንቀፍን ሓሉ ነጋርና ካብ ምንድልሃስ ንሕንትና ድማ ካብ ንምዓት ንብስናም ካብ ናይ ሓጢኣት ሞት ኣድሕን بصلاة كلهم تم كفترة عالم زسمر خامس سم بأخذ دحن حوسنا بحال ود خامس ونسمان فز كل سنة مسكانا صنعتم بزلك عالم كل سعى نزل عالم عالم سبحات وإيه يزيني ولا أعلم
በእንተ ሞትከ በእንተ ርግዘተ ጐገከ በእንተ ትሕተተ ደምከ በእንተ ድንገትከ በእንተ ድኅረትከ በእንተ ተጋድለከ በእንተ ሐዘናለከ በእንተ ጋራለከ በእንተ ትንሣኤከ በእንተ ዕርገትከ በእንተ ሥጋከ ወደምከ በእንተ ዳግም ምጽአትከ በእንተ ዳግም ምጽአትከ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለነ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ክርስቶስ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድከ ሰማይ ከእምቅድስት ድንግል በእንቲአነ አምላክነ ወመድኃኒነ ክርስቶስ በተወለድከ ማርያም በእንቲአነ አምላክነ ወመድኃኒነ ክርስቶስ ዘሰቀልከ ውስተ ጎል በእንቲአነ አምላክነ ወመድኃኒነ ክርስቶስ በተጠቅለልከ ጽድቅት በእንቲአነ አምላክነ ወመድኃኒነ ክርስቶስ ዘተከደንከ
ቆጽረ በልቅሶን በእንዲያ ስማነ አምላክነ ወመድኃኒነ ክርስቶስ በተገበርከ አመሰሙለት በእንዲአነ አምላክነ ወመድኃኒነ ክርስቶስ ዘተምርከ ከመ ሕፃን በእንዲአነ ስማነ አምላክነ ወመድኃኒነ ክርስቶስ አምላክነ ወመድኃኒነ ዘተአዘዝከ ከመ ገብር በእንዲአነ ስማነ አምላክነ ወመድኃኒነ ክርስቶስ በተጠመቀ ዮርዳኖስ በእንዲአነ አምላክነ ወመድኃኒነ ክርስቶስ ዘጾምከ አርብዓ ወአርብዓ ሌሊት በእንዲአነ ስማነ አምላክነ ወመድኃኒነ ክርስቶስ በተመከርከ ገዳም በእንዲአነ አምላክነ ወመድኃኒነ ክርስቶስ ዛሬከ ኃጢአተ በእንዲአነ ስማነ አምላክነ ወመድኃኒነ አምላክነ ወመድኃኒነ ዘማርከ ቃለ ወንጌል በእንዲአነ ስማነ አምላክነ ወመድኃኒነ ክርስቶስ አምላክነ ወመድኃኒነ ዛዞከ አዶጅ በእንዲአነ ስማነ አምላክነ ወመድኃኒነ አምላክነ ወመድኃኒነ ተሳሃሉከ ከመ በእንዲአነ ስማነ አምላክነ ወመድኃኒነ አምላክነ ወመድኃኒነ ዛቀሙከ ውስተ አርብ በእንዲአነ
ስማነ አምላክነ ወመድኃኒነ አምላክነ ወመድኃኒነ ክርስቶስ ሰለሞከ ከዳነከ እንቲአነ ስማነ አምላክነ ወመድኃኒነ ክርስቶስ አምላክነ ወመድኃኒነ አልበሱከ ከለሜዳ ዘለይ አምላክነ ወመድኃኒነ አምላክነ ወመድኃኒነ ክርስቶስ ዘአስተጌጸሎከ አክሊለ ጾንክ እንቲአነ ስማነ አምላክነ ወመድኃኒነ ክርስቶስ አምላክነ ወመድኃኒነ ዘቀነውከ እደዊከ ወእገሪከ እንቲአነ አምላክነ ወመድኃኒነ አምላክነ ወመድኃኒነ ዘአስተጌጸሉከ ዘአስተዩከ ኢየሱስ ምስላም ወወልድ እንቲአነ አምላክነ ወመድኃኒነ ክርስቶስ አምላክነ ወመድኃኒነ ዘደምከ ሞተ በእንቲአነ አምላክነ ወመድኃኒነ አምላክነ ወመድኃኒነ ክርስቶስ ዘአዋዝከ ደመ ወማየ በእንቲአነ አምላክነ ወመድኃኒነ አምላክነ ወመድኃኒነ ክርስቶስ ናዙከ ዮሴፍ ወኒቆዲሞስ
ወካይበናቶ ቃለ ንግሥተ ኩልነ ማርያም እምነወሙ ለእግዚእነ መድኃኒነ ኢየሱስ ክርስቶስ ነስል ወናስስ ነስወቁን ወዲስ ቤት አመሪሃ ብዙ ለመጠዋት ንጉሥ ለተነብሩ ተንሱ ወለተለመማውሶ ማርያም በቃለ ስብሐት ጸውቁሙ ታምረ ድንግል ከመ ዝስሙ እግዚአብሔር
አዜ ኩሉ መሐረነ ኢየሱስ ክርስቶስ ተሳሃለነ በራቅሊጦስ መንፈሰ ስረይ ለነ በጊዜ ምንዳቤ የሃዘን ምግባሮሙ ትምህሮ ለነሰ ምግባረ ሰናይ ለእመ መሃርከን ወለአሚረ ሰማያዊ ቅዱስ መሐሪ ተዘከረነ ولك نار ርዛዝ ወልደ እግዚአብሔር ዳኒነ ኢየሱስ ክርስቶስ ተሳለነ ቤዛ ምሕረት በሳነ በኑ ሳይለከላሽ ሃሌሉያ መሐረነ መሐረነ ሳለ ሳህለከ መሐረነ ተዘኪረከ ዘትካ ለኩሉ አመለይትከ ሰማይ ወትረ ሊዘውሰ ለአምላክን
እስመ ትትቃል ዛሎ
ናዛዝ የህዙናን ናብክ ባይዘን ልኩሎ ባልቦ ዘይሳምናገነና ወተስፋ ቅዱሳን ናቤገ ወለከመ ከመ አቀብከነ እምነግሥ ከሰር እቀበነ እግዚኦ ሰርከስከን ስማዕ ጸሎተነ ወስእለተነ ወስጋይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለተ ተወከፍ ምህላነ ሰላመከ ሀበነ ወማእከሌነ ይተራከ ወማድረከ ምኔነ ሳለ ጊዮርጊስ አብ እግዚአብሔር ወጸልይ በእንቲአነ ሀረብ ወገበው ወዘረው ከማመድ ወሰደው አበሰበሰ ረገገስ ረገገስ ሙታነ አባ ጊዮርጊስ ሰላም ሳይለከ ሃሌ ማይለር ሰላምነ ቅድስት ደተራሞ ለሰማዕት ወረታሙ ለመላእክት ንዑን እስግድ ኩልነ ሀብ ማርያም ባርከኒ አባ ሳይረከተከ በእንተ ሰላማ በቅድስት ቤተ ክርስቲያን አባ ባርከኒ ከሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሮ ለንጉሥ ገብርኤል
ስራ ለማርያም ወይበራ ወይነግስ ለቤተ ያዕቆብ ሰናይ ትድግርየ ማዛቡሃ ከመኮል ወኩሎ ነገራት መንፈስ ቅዱስ የሃሉ ማእከለክሙ ዓለም ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከለክሙ መንፈስ ቅዱስ ኑንፈሳም ታሰባት እስመ ማምላኪት ድንግልናት አክሌት ዛቲ ትንቢተ መገሰጽ ከተብራ ወርያት እሞም ለሰማዕት ወተም ለመላእክት ላቲ ደል ክብሩ ወስብሐት ወለወልደ አምልኮ ስግደት በምድር ወበሰማያት በረድ ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር አለ እግዚእነ ማርያም ድንግል አምላክ ሞገሰ መስቀል ወተረድኤት ለእግዚእነ አምላክ መድኃኒነ ኢየሱስ ክርስቶስ ወተረድኤት ሀቅ ማእከለ ማእከለ ኩልኩም
ማረነ ክርስቶስ ማረነ ክርስቶስ ማረነ ክርስቶስ ሚካኤል ማረነ ክርስቶስ ሚካኤል ማረነ ክርስቶስ ሚካኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ሰማዕታት
ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ በእንተ ሰንበት ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ ሰልለነ ማርያም ሳልለነ ማርያም ሳት ተግባረ ለወልጅ ንትባበ ከንቱ ኩሎ ማልተ ወኩሎ ለቤት በእንተ ማርያም ከማር የሰለይለና እግዚኦ አውረድ እግዚኦ አቁረን ተከም እግዚኦ ቀበሞ ላሙዝ በክርስቲያን እግዚኦ አውረድ ሳናብጅከ ዋይማቲከ ሳቡነ እንጠኒዮ ማሳቲነ መቃርዮስ ወሲኖዳ ሀገሪትነ ኤርትራ ካነነ ደብረ ሰላም መድኃኔዓለም አምላኽና ጸሎትና ለመናና ምህላና ተቐበለልና ተቐቢልካ ድማ መዓዝ ዘቑርር ምሕረት ዘውርድ ግበረልና ድለዩ ክትረኽቡ ለምኑ ክወሃበኩም ማዕፆ ኩሑ ክሓብሉ ክኽፈተኩም ኢልካና ኸሞ ነዚ ቓል እዚ ተስፋ ገርና ኢና ንፅውዕ ክንምህለል ክንፅሊ ፀኒሕና እሞ ከም ቃልካ ስምዓና ኣምላኽና ሰሚዕኻ ድማ መዓት ኣቑረልና ምሕረት ኣውርደልና ኩሉ ንሪኦ ዘለና ኣብ ዓለም ሕማቕ ነገር ብፅቡቅ ቀይረልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምዮም ፀምዮም ዘለው ንስዓልና ብስጋ ኣብ ነፍሲ ተኣስሪ ፍትሓልና ፋሕ ዝበለ ኣክበልና ኣብ ፀበባ ኣብ ሽግር ኣብ መከራን ዘለው ድማ መሰረ ፍጠረሎም ዝወፈሩ ድሓን የትወልና ዝገሹ ድማ ኣምላኽና ድሓን ምለሰልና እዚ ንጅምሮ ዘለና ፆም ድማ ኣምላኽና ስኻ ትሪኦ ስኻ ትቕበሎ ፆምን ጸሎትን ስባእየን ግበረልና ሰላም ጀሚርካ ብሰላም ድማ ፈጽመና ካብ ኣዴና ቅድስት ድንግል ማርያም በረኸት ካባኻ ድማ ረድኤት ንረኽበሉ ፆም ግበረልና ቦታትና ሃዋርያት ከም ተቐበልካሎም ንዓና ድማ መዓታቶም ድማ ሕቶኦም ከም ዝመለስካሎም ንዓና ድማ ተቐበለልና ሕቶና ዝምልስ ግበረልና ናይ ኣዴና ቅድስት ድንግል ማርያም ኣማላድነት ናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ኣናን ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦዝቴ ማርያም
من قدوس جبريل ملا سلامتا سلام لك الله حلنا خدن قليخي بسقا خون دن قليخي أدي جابير صباحوت قويتا سراوي سلام لك الله نسغي كف أنس برختيخي فركرش بمروخي ومن تسقى جابير مساخي يقوف الست دس بالكي حتياتنا سريرنا نفتور دخي يسكر سوس منتانا محرات لمن لنا آمين ስሉስ ቅዱስ መሐረነ ስሉስ ቅዱስ ማቀን ስሉስ ቅዱስ ፈሳለነ መልአክና በአትዮም ለተጸጋ እግዚአብሔር ምሳቀ ተፈስሒ ደስ ተፈስሒ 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 ኦም ለተጸጋ እግዚአብሔር ምሳቀ በላ ደስ ይበልኪ ደስ ይበልኪ ደስ ይበልኪ በላ ንስኻ ወነስ ብርኽቲኺ ናብ ክርስቶስ ወድኽ ለምንልና ንኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለመ ዓለም ተሳለን ሰላም ለኩልክሙ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ሰምዑ እንደለዩ ግናኻ ይሰምዑን ናታትኩም ግና ሰምዓ ዘርእያ ዘለዋ ዓይንትኹም ሰምዓ ዘለዋ ኣዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ይረዘ ናድ ለዋነ ለዘሚሃ ወንጌል ቅዱስ اسم عرف
ቅዱስ ዘዜነ ማቴዎስ ቃለ ወልደ እግዚአብሔር ስብሐት ክርስቶስ እግዚእየ አምላክ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ሓይልኻ ደግፈና ኣምላኽና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ንሰምዖ ቃልካ ድማ ኣምላኽና ሰሚዕና ክንፈርየሉ ኣብ ክንዲ 1:30-60 ሰናይ ፍረ ፈሪና ኣብ ቅድሜኻ ኣምላኽና መጎስ እንረኽበሉ ግበረልና በረኸት ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይትቀደስ ስምካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓቅናሎም በደለና ነብሳና ሕደገን ካብ ክፉ ኣድሕነና እምበረ ፈተና ኣይተትመና መንግስትን ሃይልን ክብርን ንዘለዓለም ናትካ ኢልና ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕና ድንግል ኢኺ ስጋ ኹን ድንግል ኢኺ ኣደጋብር ቦታ ሰላም ለከለኹ ንስኻ መሰረት ይኽእል ረማፀንኩም ወምፈፀተ እግዚአብሔር ምሳኺ እዩ ወፍፅፅ ደስ ይበል ኣዳድና ሓርገና ናፍቶ ኢየሱስ ክርስቶስ ምንታ ለመነልና ኣሚን ወንጌል መንግስተ ሰማያት መንግስቶ ወፅድቆ ዝኣወፈየና ኣወፈይኩከ ሆይ ዲያቆን ኣውሎጊዮስ ኢየሱስ ክርስቶስ ወዲያው እግዚአብሔር ናይ ጎይታ ኣምላኽና መድሓኒና ኢየሱስ ክርስቶስ ሐዋርያውን አገልጋዩን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓን
لزلالم عالم آمين. مرقس تشعت ወንጌል ማርቆስ ምዕራፍ 9 ካብ ፍቅዲ 9 ክሳብ 16 ካብ ከረን ክወርዱ ከለዉ ድማ ወዲ ሰብ ካብ ሞታት ምስ ተንስአ እንተዘይኮይኑ እቲ ዝረኣይዎ ንሓደ እኳ ከይነግሩ ኣዘዞም ነቲ ቃሉ ከዓ ሓዝዎንን ሕድሕዶም እውን ካብ ሞታት ምስ ተንስአ እንታይ ኮን እዩ ኢሎም ተመራመሩ። ንሳቶም ድማ ከመይ ደኣ ጸሓፍቲ ኤልያስ ቅድም ክመጽእ ይግባእ ዝብሉ ኢሎም ሓተትዎ። ንሱ ከዓ ቅድም ኤልያስ ይመጽእ ንኹሉ ከዓ የቐንዕ ብዛዕባ ወዲ ሰብ ከመይ ተጻሒፉሎ ብዙሕ ሓሳረ መከራ ክጸግብ ክነዓቕን እዩ። ኣነ ግና ኤልያስ መጸ ከም ተጻሕፈሉ ድማ ዝደለዩ ዘበለ ገበርዎ እብለኩም ኣለኹ ኢሉ መለሰሎም። ናብቶም ደቀ መዛሙርቱ ምስ መጸ ብዙሕ ህዝቢ ከቢብዎም ጸሓፍቲ እውን ክከራኸርዎም ከለዉ ረአየ። ሽዑ እቶም ህዝቢ ምስ ረኣይዎ ሰንበዱ፣ ናብኡ ጎዮም ከዓ ሰላም በልዎ። ንጸሓፍቲ ድማ ብዛዕባ እንታይ ትከራኸርዎም ኣለኹም ኢሉ ሓተቶም። ሓደ ኸባታቶም ካብቶም ህዝቢ ከዓ መምህር ንወደይ ዘይዛረብ መንፈስ ሒዝዎስ ናባኻ ኣምጽእዮ ኣለኹ። እትሰምዕ እዝኒ ዘላቶ ይስማዕ። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ ሳይሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አክብርቲ ቀዋማቲከ ለዓለመ ዓለም ቅዱስ
ለእግዚአብሔር ያሃሎ ምስለ ኩልከ ምስለከሙ ምስለ ለአምላክ ዘይትልወጥና ኸና መሰረተባትን ዓቀባ ኣልባብናን ዓልብናና ዘብራቓልና ጸልማት ሕልናን ርሒካብናት ከኣይምሮ ዝኸልልካና ንስኻኻ ነትን ጥባቶ ፈናይ ትሰብ ብመስቀል ወድኻ ድሓንካዮ ብዘይጠፍእካ ሓደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብሞት ወድኻን ተወጃኻዮ ጎይታ ምእንቲ ዝንሕና በረትካ ንምስክነካ ኣሎና ጎይታ ንውድሰካ ኣለና ሊቃነ መላእክት ብዘይቋርጥ ምስጋና ማሕረት ኩሉ ሰዓት ተመስግኑኻ ኢኻ ጎይታ ዘኣጋእዝቲ ብኣኮቴትን ብማሕለትን ኩሉ ሰዓት ተመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምምፃሕን ዘለካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣልዑት ሓጢኣት ሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በሮትካ ንውድሰካ ኣለና ጎይታ ንዓኻ ካብ ማዕሙቕ ልብና ንሰለሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒቶም ሳኸይ ምድሓኒ ንጥሙያት ዝሓልን ግባዓት ዝብቀለሎም ዓርቂ ምእመናን ጻድቃን ዝምስክረሎም ንንፅሕና ደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማት ዝኣልነት ኣምራም ገና እምነትን ጓይ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቅኑዕ መርሒ ዝብ ኦ ጎይታ ከይረብና ኩልሳና ኸና ወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ፍቕሪ ወድኻን ጎይታና ኢየሱስ እምቦ ምስጋናን ጽንዓትን ዘለካ ንዘለኣለም ዓለም
በእንተ ተፍቁር ወልድከ እግዚእነ ኢየሱስ ዘባቱ ለከ ስብሐት ወእዝን ለዓለመ አሜን ይበሉ መላእክተ ሰማይ በኪዳነ ቃሉ ስልሳ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ በሃለ አምላክ ቅርበለልና አምላኽና ዝሃብካና ዓድመ ንጾም ንጸሎት ንስሓን ቁርባን ስነ ምግባር ክንበቃሉ እስኻ ሓግዘና መወዳእታና ዘጸበብ መገዲ ትሕዘና ካብቲ ተሪአና መገዲ ኸይንወፅእ ድማ ኣምላኽና መንፈስ ቅዱስ ካልእካ ናይ ጽንዓት መንፈስ ዓድለና ንኣትዎ ዘለና ጾም ድማ ኣምላኽና እስኻ ትሪኦ እስኻ ትቕበሎ ጾምን ጸሎትን ስባኤን ግበረልና ብሰላም ኣጀሚርካ ብሰላም ኣፈጽመና ሕቶ ሃዋርያት ከም ዝመለስካ ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ጾምን ጸሎትን ስባኤን ግበረልና በረኸት ኣዴና ቅድስት ድንግል ማርያም ክፈለና ከምቲ ሃዋርያት ዝማሃርካዮም ኣብ ሰማያት ትነብር ኣቦና እናበልና ንጽዋዕካ ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደልና ከም ዝሓደግናልና በደልና ወሳና ሕደገና ካብ ክፉ ኣድሕነና እምበራ ፈተና ኣይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ኣዴና ምሳሌ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ባሕላኸ ደንግል ኢኺ ስጋሆን ድንግል ኢኺ ኣደ እግዚኣብሔር ዘውታ ሰራዊት ሰላም ለክለኹ ንስኻ ንፅብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦም ንተጸጋ እግዚኣብሔር ምሳኺ وفي جسد حاجاتنا حاجنا ما في طول في يسوس من تعالى محل من ابن آمين ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ምሲኹም እቶም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ሰርኪ ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ሓትን ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ነዛ ዝሃበና ሰዓትን መዓልትን ኣብ ቤቱ መጺና በቲ ዝገበረልና ከነመስግኖ በቲ እንደልዮ ክንልምኖ ብዝኣበስናዮ ድማ ይቕረበለልና ክንብሎ
نزعد لزي سلز خفتلنا كبرنا مسجانا نعو يخون زتصلنا يو صلوت زتمهللنا يو مهلل آدما أبغزي أبيهر أملاخنا زبتصح أغزي أبيهر أملاخ زقبلون سمعون سميعون تقبلون دما كله خناتاتنا زلوت حسامنا نبطعمي معاتنا محرات قطعانا بتعقستي زمس صلوة مهللان اقبرلنا قدما بيلو أبنا بوش تسفم وانجيل ماركوس معرفت الشعاتي كاب قطرة الشعاتي كساب 16 أنبيبونيرو دقيمة كمبوبئة نسخة قدم إلياس كاب كرن كوردو كلو دما ودي ساب كاموتات مستنسئة انت زي كوينو اتزرع ايوان حدكو اخي نقرو عززم نتقالو خا حزوو نحد حدموين كاموتات متنسأسي انتا يكون ايو إلام تمارامرو نساتم دما خميدا صحفتي إلياس قدم كمسي قبا زبلو إلام حتتوو نسخة قدم إلياس مس نخلو خا يقنع بزعبا ودسب كما يتصحفوا على بزو حسر مكرا كتسقبن كنعقن ايو انا قنا إلياس مسا كمتي تصحفلو دما زدليو قبروا أنا قنا إلياس مسا كم تتصحفوا دما زدليو زبلا قبروا قبلكم على خيلو ملسلهم نابتوم دك مزامرت مسمسا بزو حزبي كبيبوام صحفتوين ككراخروا كلو رأيه شعو اتم حزبي مسرأيو سنبدو نابو قيم كا سلام بلو نصحفت دما بزعبا انتاي تكراخروام اللهم إلو حاتتهم اتسمى اذن زلاتو يسمع زيابير املاخنا كم زفقدلنا نتن زلوانا قرب دقايق كابزا زنببنا يا معرف قصري 10 قدم إلياس يمص نخلوها يقنع زبل كما بقسي قرنا كنمهاري نامو أنا زي كونه أباي حديرو مقدنا زقنا هواتنا زلوت منفساونتنا زعبي أب أمنتنا زتصنع قالوا أباي حديرو كمهرنا كلكم أبصلتكم ذكرني نتي نسمعوا قال دما نأملاك قال هوات قال مغانو أصبقنا خنسمع دما نقولنا أملاخنا ناي منفاس مساختي أأذنا يخفتلنا كمتي زتنقرنا صباح صوم نجمرلو سلازغني أب صوم دما انتاي كنقبر كم زلنا كما يكوينا كنصوم كم زلنا دما بيتا كريستيان تنقرنا بيتا كريستيان دما تمهرنا يامو أب صوم دما نزقبت كنقنع نزخف كنصبق نزمرر كنطعم سلازقبعنا نخلو خا يقنع زبل مبقى سقرنا كنرئي إنام إذا قال زي قويتانان أملاخنان مدحنان يسكر الصوز تزاربو كاب دبر تابور مسورده زتزاربو إيو انتاي دعايا إلياس قدم كمسي قبعيو زبلو إلهم نحاتتو نسدما قدم إلياس مسي نقول خا يقنع إلياس تباهي لزلو منيو يوهنس متمك إيو اتنو قويتا
بناي سقالدات بشدش ورح زعبيو مقدي زقنع زنبر خمتي أبتن بيت إساياس معرف 4 سنشرو يملا قبات يقنع قدولو يملا النبلة مقدي سراغ خوينو زقنع زنبره نسوئيو إلياس تباهيلو زلو أبزي أما نسوسي مسيئيو نقول دما يقنع إيو أبوتات أديتات أحوات أحات إذا قال زي لو من إحنا نقول نقنع دلنا نقبت نسبق دلنا نخف نعرض لنا نبالاشو مخنياتو ناي زمنا إلياس ويدما ناي زمنا يوهنس متمك نحنا إنا نسو قدم يمس نخل دما يقنع أملاخنا دما لو منعنا أبزمنا نخل خنقنع نخل دما خنسبق نخل دما نزس المتين كان بره يدلينا ايو زقنع سلاز تساءنا زصبق سلاز تساءنا زعر سلاز تساءنا يا بيت كريستياننا تحمس زلا كم سبد ما حسامنا زمرر شقرنا زبزح مودعتا دما زسانو زلو انتاي سلازغونا انتا رأيلنا زقنع سلاز تساءنا ايو نزي زمان دما نحنا انتا دعا اقنعنا نمقوسلو انتا دعا زيقنعنا تقبيتنا دما نوقسلو مخنياتو إذا زمن نعنا توهيبنا نحنا إنا دما نزي زمن انت قنع انت دما قبات نقبرلو أما كم يوهنس متمق كمتي أونجل لقاسون معرف حدا كاب قطر 7 شو دشتن كسع 7 شوعاتن تايزب لنا أتهز عن السخادمة نهزبو بحدقة حاتياتهم فلتات مدحان كتبهم مقدو ختقنع كأكد مقويتا ختكيد إخامو نبي الأول كتب بهال إخا أتهزان نسخادما نهزبو بحدقة حاتياتهم فلتات مدحان كتبهم مقدو ختقنع كأكد مقويتا ختكيد إخا نبي الأول دما كتب بهال إخا لما نحنا بحلفي عمري حنت أبقى قلقلوت زلنا نهزبي نحدقت حاتياتهم نهزبي فلتات مدحان مقدي دو نقنع اللونا نابقويتا زخدلو مقددو كأكدميهم نسبق نقنع على ناس ولا انتاي إنا زلنا اتي اب زمن يوحنس مطمق زنبره حجون نسو يدلئو نهزبي بحاتياتهم كي يطفقوا فلتات مدحان كنفلتهم مقدي خنقنع لهم قويتا زركبلو خنرئيهم يقبعنا إمو نحنا لومي كمي اللونا
ናይ ብሓቅዶ ንምእመናን ንህዝቢ ንሕድገት ሓጢያቶም ዝኸውን ፍልጠት ምድሓን ዶ ንኸውን ኣለና? ኣብቲ ቕኑዕ መገዲ ንሕና ደው ኢልና እቲ ቕኑዕ መገዲ እዚ ኢልና ኸ ብሓቅዶ ነርኢ ኣሎና? ኣቦታት፣ ኣዴታት፣ ኣሕዋት፣ ኣሓት ሎሚ እዚ ቃል እዚ ንዓና እዩ። እንተ ክንውቀሰሉ እንተ ክንምጎሰሉ ኣብ ቅድሚ ኣምላኽ ይንገረና ኣሎ። ቀዳማይ ጴጥሮስ እውን ምዕራፍ 4 ቁፅሪ 10-11 ነብሲ ወከፍ ከም ትተቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝነግር እንተሎ ከም ቃል ኣምላኽ ገይሩ ይንገር። ዘገልግል እንተኾነ እውን ከምቲ ኣምላኽ ዝሃበ ሓይሊ ገይሩ የገልግል። ኣምላኽ ብኢየሱስ ክርስቶስ ብኩሉ ምእንቲ ክኸብር ንዕኡ ክብርን ስልጣንን ንዘለዓለም ዓለም ይኹኖ ኣሜን። ስለ ቃሉ ኣምላኽና ምስጋና ይብፅሐዮ። እዚ ናይ ጴጥሮስ መልእኽቲ እውን ከምቲ ኣርእስትና ዝወሰድናዮ ንኩሉ የቕንዕ ዝብል ጴጥሮስ እውን እንታይ ዝብለና ዘሎ? ነፍሲ ወከፍ ከምቲ ዝተዋህቦ ጸጋ ከም ሕያዎት መገብቲ ናይ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ኣቦታት፣ ኣዴታት፣ ኣሕዋት፣ ኣሓት ውህበት ጸጋ ዘይብሉ ዋላ ሓደ የለን። ኣምላኽና ንዓለም ክንመልኣ መሬት ከይትጽሙይ ኢኮነን ፈጢርና። ጸጋ ኣሎና፣ መክሊት ኣሎና፣ ዝተቐበልናዮ ኣሎና። እሞ ከምቲ ተቐበልናዮ ዶ ንኹሉ ነቐንዕ ኣሎና። ከም መገብቲ ኣምላኽ ከም መገብቲ ናይ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝነግር እንተሎ ድማ ከም ቃል ኣምላኽ ገይሩ ይንገር። ሎሚ ንቃል ኣምላኽ ከም ቃል ኣምላኽ ገርና ዶ ንነግሮ ኣለና? ኣብ ኣውደ ምህረት ምስ ወፃእና ኣብ ቅድሚ ሰብ ደው ምስ በልና ኣብ ቅድሚ ዝመንበር ታቦት ደው ምስ በልና ክንነግር ከለና ቃል ከነመሓላልፍ ከለና ከም ቃል ኣምላኽ ገይርና ዶ ሎሚ ንነግር ኣሎና? በዓል መን እዮም ኣብ ቅድሜና ዘለዉ ኢልና ሰባት ኣለሊና ንሰብ ዘሐጉስ ዶ ንነግር ኣሎናስ? ዋላ ነቲ ቃል ብቃሉ ብትኹሉ ንነግሮ ኣሎና? ዮሃንስ መጥምቅ ክሳዕ ሞት ዝበፅሐ እንታይ ስለ ዝኾነ እዩ? ነቲ ቃል ብቃሉ ከምቲ ዘለዎ ስለ ዝነገረ እዩ። ዝነግር እንተሎ ከም ቃል ኣምላኽ ገይሩ ይንገር። ቃል ኣምላኽ ናይ ቃል ዓለም ቃል ኣይኮነን። ዘገልግል እንተኾነ እውን ከምቲ ኣምላኽ ዝሃበ ሓይሉ ገይሩ የገልግል። ሎሚ ኣገልግሎትና ከመይ እዩ? ከምቲ ኣምላኽ ሓይሊ ዝሃበና ከምቲ ንሱ ንኣገልግሎት ዝፀውዓና ንሱ ዝደልዮም ኣገልገልቲ ኮይና ዶ ንኩሉ ነቕንዕ? ከም ዝግባእ ንነግር? ከምቲ ዝድለ ገርና ዶ ኣብ ቅድሚ ኣምላኽ ነገልግል ኣሎና? ከመይ ኢና ዘሎና? ሐዋርያ ጳውሎስ እውን
ኣብ ቀዳማይ ቆሮንጦስ ምዕራፍ 4 ቁጽሪ 1 ቁጽሪ 2 ከምኡ ኸዓ ሰብ ንኣና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቁጸረና ምስናይዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ ሎሚ ኣምላኽና ናብ ኣገልግሎተይ ኣገልግሎትኩም ናባይ ናባኹም እንተ ጠሚቱ ኣብ ቅድሚ ኣምላኽ ንሕና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ዶ ተቖጺርና ወይ ተሓሲብና ነገልግል ኣሎና ምኽንያቱ ነፍሲ ወከፍ እሙን ኮይኑ ክርከብ የድሊ እዩ እብል ኣሎ እዚ ቃል እዚ ከቢድ እዩ እሙናት ኮይና ከምቲ ኣምላኽ ዝደልየና ንዝቕናዕና ቅናዕና ንዝኸፍአ እንዳጸበቕና ዶ ኣብ ቅድሚ ኣምላኽ እሙናት ኮይና ንርከብ ኣለና ምኽንያቱ ነፍሲ ወከፍ እሙን ኮይኑ ክርከብ የድሊ ይብል ኣሎ ኣምላኽና ናይ ቀል ዓለም ኣምላኽ ኣይኮነን ኣቦታት ኣዴታት ኣሕዋት ኣሓት ሎሚ ብቕንዕና ዝነግር የድሊ ኣሎ ሎሚ ቃል ኣምላኽ ኣይኮነን ውሒዱ ሎሚ ዝዛረብ ኣይኮነን ተሳኢኑ እንታይ ደኣ ከምቲ ብዘመን ዮሃንስ መጥምቕ ዝነበረ ንኹሉ ብሓቂ ዝነግርን ብሓቂ ድማ ዘቕንዕን እዩ ተሳኢኑ ዘሎ እዚ ዘመን ድማ ሓቀኛታት ዘድልይዎ ንኹሉ ዘቕንዑ ዘድልዮ ዘመን እዩ እዚ ዘመን ድማ ንዓና ተዋሂብና ንሕና ድማ ደቂ እዚ ዘመን እዚ ኢና እሙናት ኮይና ክንርከብ ከም መገብቲ ምስጢር ኣምላኽ ከም ኣገልገልቲ ክርስቶስ ነፍሲ ወከፍና እሙናት ኮይና ክንርከብ የድሊ እዩ ይብል ኣሎ ኣማንን እሙንን በበይኑ እዩ ሎሚ ኣማንቲ ይኮኑን ውሒዶም እንታይ ደኣ ኣብቲ ዝኣምኖ እሙን ኮይኑ ክሳዕ ሞት ደው ዝብል ተሳኢኑ ከምቲ ኣብ ራእይ ዮሃንስ ምዕራፍ 2 ክሳዕ ሞት እንታይ ኩን እሙን ኩን ዝብሎ እሙን እዩ ተሳኢኑ ዘሎ እሞ ከምቲ ኣብ ኦሪት ዘኍልቍ እግዚኣብሔር ኣምላኽ ንሙሴ እንታይ ኢልዎ ምዕራፍ 12 ቁጥሪ 7 ባርያይ ሙሴሲ ከምኡ ይኮነን ንሱ ኣብ ዘላ ቤተይ እንታይ እዩ እሙን እዩ ምክንያቱ እሕመ እግሮም ርሙሉ ብዘይኮነ ኣልዕልዎ ስለ ዝነበሩ ኣምላኽ ድማ ስለ ሙሴ ባዕሉ ክምስክር ከሎ ባርያይ ሙሴ ከምኡ ይኮነን ንሱ ኣብ ዘላ ቤተይ እንታይ እዩ እሙን እዩ ንኹሉ ዘቕንዕ እዩ ንኹሉ ድማ ዘጸብቕ እዩ ኣቦታት ኣዴታት ኣሕዋት ኣሓት ሎሚ ንሕና እንታይ ኢና ናባይ ናባኹም ክጥምት ከሎሲ ኣብ ቤተይ እሙናት ኢኹም ይኽብለና ስኋላ እንታይ ይኽብለና ምስክር ሰብ ውዳሴ ከንቱ እዩ እግዚኣብሔር ክምስክር ከሎ እዩ ትቐንዲ ትቕኑዕ ምክንያቱ እግዚኣብሔር ናትካ ህበካ ዘይናትካ ድማ ኣየጉድለልካን እዩ እሞ ኣብ ዘመንና ከም ባርያይ ሙሴ ከምኡ ይኮነን ኣብ ዘላ ቤተይ እሙን እዩ ተባህለ ከም ዮሃንስ መጥምቕ ድማ
ንኹሉ ዘቕንዕ ነበረ ይመጽእ ንኹሉ ድማ የቕንዕ ዝተባሃለ ንሕና ድማ ከምኡ ክንከውን ግባአና ኣብ መዕፀዊ መልእኽትና ኣብ መልእክቲ ጳውሎስ ናብ ሰብ ቆሎስየ ምዕራፍ 4 ቁፅሪ 17 ንኣርኪጶስ ድማ ነታ ብጎይታ ተቐበልካየ ኣገልግሎት ንምፍጻማ እንታይ ግበር ተጠንቀቕ በልዎ ኢሉ ነታ ብጎይታ ዝተቐበልካየ ኣገልግሎት ንምፍጻማ ተጠንቀቕ ህይወት ኣብ ፍጻሜ ህይወት ኣብ ምጅማር ኣይኮነን ነቲ ተቐበልናዩ ኣገልግሎት ነቲ ተጸዋዕናሉ ኣገልግሎት ነቲ ኣምላኽ ዝሃበና መክሊት ንምፍጻሙ ክንጥንቀቕ ክሳዕ መወዳእታ ድማ ንኹሉ ኸነቕንዕ እሙናት ኮይና ድማ ክንርከብ ኣምላኽና ይደልየና ኣሎ እዚ ጾም እዚ ድማኒ እሙናት ኮይና ክንርከበሉ ንኹሉ ኸነቕንዓሉ እምበር እኽለማይ ገዲፍና ሰዓት ክንደይ ኮይኑ ክምሳሕ ሰዓት ክንደይ ኮይኑ ክበላዕ ኣይኮነን እሱ ይኮነን ንጾም ንዝጎበጠ ኸነቕንዓሉ ኣብ ኣገልግሎትና ድማ ጥንቁቓት ክንኮነሉ ክሳዕ ፍጻሜ ደው ክንብለሉ እዩ ጾም እሞ እዚ ክንገብር በጾም እዚ ኣምላኽና ሓይሊ ሃበና እዚ ጾም እዚ ነቲ ካባኻ ዝተቐበልናዮ ኣገልግሎት ንምፍጻሙ ጥንቁቓት ክንኮነሉ ሓይሊ ድማ ክንረኽበሉ ከምቶም ኣብ ዘላ ቤትካ ድማ እሙናት ኮይኖም ዝተረኽቡ በዚ ጾም እዚ ድማ ንዓና ኣምላኽና ሓይሊ ሃበና እሞ ኣብ ቅድሜኻ እሙናት ኮይና ክንርከበሉ ንኹሉ ድማ ኸነቕንዓሉ ሓይሊ ሃበና ኢልና ካብዚ ጾም እዚ ገለ ክንረክብ ካብዚ ጾም እዚ ድማ ከምቲ ኣቦታትና ሃዋርያት ሕቶ ሓቲቶም ንሕቶኦም መልሲ ዝረኸቡ ንሕና ድማ ዝያዳ ኩሉ ንኽብሪ ኣምላኽ ደው ክንብለሉ ንኹሉ ኸነቕንዓሉ ነቲ ተጸዋዕናሉ ኣገልግሎት ድማ ንምፍጻሙ ጥንቁቓት ክንከውን በዚ ጾም እዚ ስለዚ ክንልምን ግባአና ምክንያቱ ንኩሉ ንገብሮ እንድሕር ቀኒዑ ኩሉ ክጽብቕ እዩ ስለዘይቀናዕና እኮ እዩ ኩሉ ዝኸፍእ ዘሎ ኣገልግሎትና ቐልዓለም ኮይኑ እቲ ዝነገር ከም ቃል ኣምላኽ ገሩ ይንገር እቲ ዘገልግል ድማ ከምቲ ኣምላኽ ዝሃበ ሓይሉ ገሩ የገልግል ተባሂሉ ግን ኩሉ ቐልዓለም ኮይኑ ንሰብርአ ኮይኑ ማኣምላኽ በጾም ዝኽልውጠና ኣገልግሎትና ከምቲ ኣምላኽ ዝደልየና ክነግር ከለና ከም ቃል ኣምላኽ ከነገልግል ከለና ድማ ከምቲ ንሱሕ ሓይሊ ዝሃበና ገርና ከነገልግል እዚ ጾም እዚ ንኹልና ይለውጠና ውሽጥና ዝልውጥ መገድና ዝቕንዕ ኣብ እምነት ዘጽንዕ ጎደለና ዝምልእ ንኹሉ ከዓ የቕንዕ ከም ተባሃለ ንኹሉ ድማ እናቕናዕና ክንጓዓዘሉ ካብ ጾም እዚ ሓይሊ ክንረክብ ኣምላኽና እሱ ዝሪኦ ጾምን ጸሎትን ሱባኤ ንግበረልና ብሰላም ጀሚሩ ድማ ብሰላም የፈጽመና ስለ ኩሉ እግዚአብሔር ኣምላኽ ምስጋና ይብጽሓዮ ሰማዕናዮ ኣብ ልብና ሕድሮ ሰሚዕና ክንገብር ገርና ድማ ክንጸድቕ እግዚአብሔር ንኹልና ይሓግዘና ብሩኽ ምሸት ትግበረልና Brother, just to summarize what Abbe Keshi has told us today, the gospel that we read today was Gospel of Mark, chapter 9. What are the readings? Chapter 9? 9 to 16, okay? The main message was the conversation. In fact, this is a continuation from the conversation between Christ in the Mount Tabor that he revealed to them his divinity. He was talking with Moses and Elijah, the one who already ascended to heaven,
And Moses, at that time, he was dead. So when he was coming from the mountain, and then he took from earth, from the disciples, John, Peter, and James, right? So he was talking to them. So, but he revealed his divinity at that mountains. So he told them, until resurrection day, do not tell the secret. Why is that? That's how it starts. Do not tell whatever you have seen in this. Do not tell. Why is that? Because Jesus revealed, came to the earth in humility, right? Not in his divinity to rebuke or to defeat the devil, but in humanity, in humility. So he came to the earth in humility, so he concealed his divine power, divine nature, right? In our flesh, in humanity. So he told them, do not tell. But they were surprised. I thought, the teachers of the law, they were telling us, first Elijah is going to come to prepare, but later on, Jesus. So how come this happened? They forgot what happened in the sequence before them. They forgot Elijah came, that he was ascended, and then they were expecting him to come again. But the Elijah that they were expecting was John the Baptist, who prepared the way humanity to receive Christ. How did he prepare? I will read chapter 9, verses 11. And they asked him, why do the teachers of the law say that Elijah must come first? See the sequence? They know that from the law. But Jesus told them, okay. Jesus replied, to be sure, Elijah does come first and restored all things, prepared all things. Why then it's written that the Son of Man must suffer much and be rejected? But, see, yes, you're right, Elijah must come first to restore things into the order. But why is this Christ going to suffer? But I tell you, Elijah has come, and they have done to him everything they wished, just as it is written about him. Elijah has come. This Elijah is now John the Baptist. He came, he paved the way for Christ, people to be ready to receive. How old is, by how many months is John the Baptist older than Christ? 6 months. Thank you, God bless you. 6 months. So he came before him in flesh, right? In humanity, he was born before him 6 months. So he prepared the way. But in his divinity, Christ is, that's why John said, he came before me, he was before me, right? And he's going to be after me. He's before and after, he's eternal God. So he came, but they didn't listen to him. They did as they wish. Instead of the wish of the will of God, they did as they wish. What happened to John the Baptist? They killed him. Why? Because he told them they should confess and repent and come to Jesus. Be ready to receive Jesus Christ. So they killed him. In order to show that this Elijah was John the Baptist, in Luke chapter 1, verses 76, as Abikashi mentioned it, and you, my child, will be called a prophet of the Most High, for you will go on before the Lord and prepare the way for him, to give his people the knowledge of salvation through the forgiveness of their sins. To prepare the way for him. You are the prophet of the Most High. You are the prophet of the Most High. You will come and prepare the knowledge of salvation. Knowledge of salvation. So this is, I think, the message for us. The message for us today.
Yes, we know the sequence. Elijah has come, John the Baptist has come, the word of God is given to us. Are we living according to the God's word or as we wish? That's the message. As we wish. No, we should live according to God's will. We should listen to him. We should follow the gift that we are given. 1 Peter chapter 4, verses 11. If anyone speaks, he should do it as one speaking the very word of God. If anyone serves, he should do it with the strength of God, provided so that in all things God may be praised through Jesus Christ. To him to be the glory and the power and ever. Amen. We all have a gift that we are supposed to utilize it, use it. For whom first, number one, for ourselves. But when this gift, we should use it according to God's will, not according to our wish. I will close with this one. So this Elijah has come. He gave us the knowledge of salvation. Unless we listen to him, if we wanted to live as we wish, we are in a wrong position, in a wrong direction. But if we change our direction, as John the Baptist prepared us to be ready to accept Jesus Christ, salvation is for us. As a conclusion, I think we had this Psalm chapter 107, 29 and 30, the one that we chanted today. بقس انت يتبل نيرا سكن بلا بحنساب كينا بقس سكن بحنساب كينا نبلا عما وأرمام باي وعهد ما يبال وتفسه اسمع يرفو. Most of the time, I think we don't get time to contemplate on this message. What is he saying is, he stilled the storm, he calmed the storm, to whisper the waves of the sea were hushed or calmed. They were glad when it grew calm, and he guided them to their desired heaven. See, the wave, this is, I think, when the disciples, when they were with Jesus Christ, and we had this one also last week in Matthew chapter 13, when they were in the boat, Christ was sleeping, right? But the wave was too much, they were afraid. When they asked Christ, they wake him up, he calmed the wave, he calmed the sea. So they were glad after he calmed. He rebuked the wind, and the sea was calmed. And then they were happy. So is he talking about sea, boat, wind, and wave? No, he's not talking. Now we have a wave, a storm in our life that we face every day. When we ask him, when we call him, he is willing to calm it. Who is willing to help us. When we go through some challenge, he's always there, but we have to knock him. We have to wake him up. Then he will calm the storm that we are encountering every day. Then we'll be glad like the apostles, because
He calmed the storm. He cleared the way for me. He gave me the knowledge of salvation so that I can see him clearly, who is my Lord is. Glory to be to his name. Thank you. May God bless you all. መዝሙር በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ ክርስቶስ በስም ቅዱስ እንካ በንጹሕ ሕሊና በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ በእኛ ሁሉ አለ መስዋዕት ድኅነትና መስዋዕት ድኅነትና ክርስቶስ ጋር አምላክ በጊዕ ፋሲካና በጊዕ ፋሲካና ጎይታ ብርቶት ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ በሰማይ በምድሪ እምነትና ንጽሕና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣክ ባርክ ጉባኤና ባርክ ጉባኤና ወሃቢ ሕይወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳን ስብሐትከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳን ስብሐትከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳን ስብሐትከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳን ስብሐትከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳን ስብሐትከ ጸባኦት ፍጹም ምሉእ
ሰማያት ወምድረ ቅድሳተ ስብሐቲከ ጸጋኻ ብምህረትካ ምርሃኒ ባዕልኻ ብጸጋኻ ብምህረትካ ምርሃኒ ባዕልኻ ድኹም የኣነ ኩሉ ዘታልሎ ናባኻ ቀሪመ በበትካ ክሕሎ ሎምስ ወሲነየ ግባኸ ኽተሎ ብጸጋኻ ብምህረትካ ምርሃኒ ባዕልኻ ብጸጋኻ ብምህረትካ ምርሃኒ ባዕልኻ ናይ ዓለም ጥበራ እንተበርትዓኒ መጻወድ ያ ሰይጣን እንተሓወለኒ ካብ ኩሉ ዘድሕን ኢየሱስ ያሎኒ ብጸጋኻ ብምህረትካ ምርሃኒ ባዕልኻ ብጸጋኻ ብምህረትካ ምርሃኒ ባዕልኻ ከምቲ ትደልየኒ ምራንከ ዓየልካ ጸጋኻ ብዝሓለይ ጐይታይ ሃደራኻ ተቖጻጸር ሕይወተይ ምርሃኒ ባዕልኻ ብጸጋኻ ብምህረትካ ምርሃኒ ባዕልኻ ብጸጋኻ ብምህረትካ ምርሃኒ ባዕልኻ ቃልካ ንኽህሉ ጐይታይ ሓገዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋዕለይ ኣብ ቤትካ እምበረኒ ብጸጋኻ ብምህረትካ ምርሃኒ ባዕልኻ ብጸጋኻ ብምህረትካ ምርሃኒ ባዕልኻ ነፍሰይ ናብ ኣምላኽና ኣዳዌ ኢልዕል ናባኻ ካብ ምቕማጥ ተሲእ ኣብ ቅድሜኻ ተደፊእ ኣምላኽኻ እሞ እምልኸካ ንጉስ ኢኻ እሞ እንግሥካ ነፍሰይ ናብ ኣምላኽና ባዳዌ ኢልዕል ናባኻ ካብ ምቕማጥ ተሲእ ኣብ ቅድሜኻ ተደፊእ ኣምላኽኻ እሞ እምልኸካ ንጉስ ኢኻ እሞ እንግሥካ ነፍሰይ ናብ ኣምላኽና ኣዳዌ ናባኻ ምቕማጥ ተሲእ ኣብ ቅድሜኻ ተደፊእ ኣምላኽኻ እሞ እምልኸካ ንጉስ ኢኻ እሞ እንግሥካ ዝማሬና ዝማሬ መላእክቲ ተቐበልካ ተቐበለልና ብዝማሬ መላእክቲ ተሓጐስካ ኣምላኽና ብዝማሬና ድማ ተሓጐሰልና ክንሕጐስ ብመዝሙር ከነመስግነካ ክጸበና ክጨንቀልና ከሎ ድማ ካብ ፀበባ ናብ ረሃባ ተውፃእና ንስኻ ምዃንና ፈሊጥና ብእምነት ብጸሎት ክንቀርበካ ድማ እምነት ወስኸና ቅዱስ እግዚአብሔር ኣምላኽና ተማህለልናየ ምህልላ ጸለናየ ጸሎት ኣምላኽና እስኻ ትቕበሎ እስኻ ትሰምዖ ግበረልና ሰሚዕኻ ተቐቢልካ ድማ ኩሉ ኩነታትና ዝልውጥ ዘጸብቕ ግበረልና
إذن نجمرو زلنا صوم دم أملاخنا صبق مجمار قبرلنا كم بعلي خم لمد زي كون سنتايدا بإمنا تملئنا بمنفس قدوس كاتا مريحنا من صلوات مسنا مقبار مسيقرتا مس فقري مس كل صبق نقر كوي قرنا هن صمر مسخ حقزنا سلامة جمير كاب سلامة فتسمنا بنصم زي حتى حواريات كم زملس كأملاخنا حتى أنا دم ملسلنا حتى دم أملاخنا لنفس زخوني هو زخون حتى خن حتى تسخ حقزنا سلام عليكنا خنا مسكنك سلام دم حضرنا كم زنا بيتك بدحم سلام زمزخنا من لاسنا نبيتنا دم مقدحن مقد سلام قبرلنا بركات أدينا قدس الإنجيل مريم كفلنا بسمايات نبربونا سنكاي قدس من قصاتنا فقد كان تاب سماي كم دمام دريكون نعيلة مقبنا لما هبنا نحن نزودنا بدلهم كم دخلنا لهم بدلنا نمسحنا بدلنا كفارقنا نمبر فتنا يتتونا من قصنا حيلا كبرنا زل على منات كاين ما أمين وزتي مريم بناك قدس جبريل ملا سلامتا سلام لك الله بحنا خدم قليخي بسقاخون دنقليخي أدي جابير صباحت قويتا سراوي سلام لك الله نسغي كاب أنس برغتيخي فركر سغم برغي أو ملتا تسقى جابير مساخي أو فسد دس بالكي حتياتنا صريدنا نفتو ودخ إيسوس كرسوس ننتانا محرات لمن لنا أمين نفتاوي شري جينا أملاكن وران إيس كرسوس كان في كان سريات يدم ساسي أبسا ولدو لبروك ساتي برهان أنتم أبي كانت وابي ريكونات وران ساريكوس أنا ببسمكم كنفتان ونطهان يرسيان رسلوان سميات زيو مهار النكرسوس مال عصر تغرتي زيو مهار النكسوس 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 سقونا أبي قسيس بصلتك قدس أما زحلفي معكم زمز خيال لهم هون منفس قدس كما سرعت تفتحوا من تزنا مريم محل نكسوس بنتكتنا مريم نكسوس بنتكتنا مريم محل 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 نكسوس سجى قويتنا إيسوس كريستوس فقر جابيه ربون حبرت منفس قدسنا بالعلين أبلع كلكم من أبلع الزبيت زين أسفن دربن كويني ورد كبر المسكاننا أملاك يكون جابيه يقبل لبسه ما يعرق